كتابة كوفيد-19 مايكروتشيب اللوديو يمكن ديخه كلنا خم نفلطو حمام كورونا فيروس كوفيد-19 نمجمريا اب تحساس كلتشحن 19 اب تشايناويت كتما وهانيو ترايو كيس انحقا نامول عالم فحب مبال كاب شحن 918 مسنات كاب زجمر ايتا حمشاي عالماو تلابع حمام كوينو تمزجيبو حجة اب كلتشحن 21 كلت عمتات دحر مجمريا مللايو لعل 3 مليون سبات كم زتلخفو كفلتون كلو كبابي 4.6 مليون دما هيوتم كسئنو تقديدوم تكالات مدحانيت عالم نزا قزاف زخونة لبعي ككلاخل زخيل كتابة نمسراح دحر زكايدو صعري كاب حدار 2020 جميرا زتفلاليو نايز فيروس كتابتات آفتنان تغمن هزب عالم كبصحو دحر مصناح كاب مفارق 2021 جميرا كا بزحات هاجرات عالم قدنتاوي كتابة زيقاتاتن كأوجا صانعنا اللوا بانصار ازي بسنك نزي كتابتات زقاومو زتفلاليو وغنات كوهاب زصنح حبريتاتات بزحنا الرأيا مكففالن مدنغارن عسيرو خمزلو دما زفلتيو كميك انيخم زخبركم تعذبتي ايري زارا انترتينمنت اب قداي كتابتات كوفيد-19 بوزحت اكاتعت ارئستات زلعلو كان تخونو نلو مغنا اب كلتا ارئستات مالت مسبسي حزب عالم ناي مقدال طموح عبيت هاجرات عالم اتحاحيزوم كتابتات كمكن يخل ديو كم اون ازوم نزي كتابتات زفريو ناي مدهانيت مفرت كالات كم ناي رحق مقوصاصر خوينو زغلغل مايكروچيب اب اكالاتنا بمقد زي كتابتات كتخلو يكالديو ابزبل اتوكيرنا كنبرينا كساب مفصمتا مدبنا كتكتاتلو خا بخبرنا عدم عم مجمريات حساس نايكل التشحن عسران حادة وولف غانغ وودرغ زتباله ابز لبع متقام كتابة زقاوم زنبره دكتور مس حادة ناي قدم سراحتنيا تكال مفر مدحانيت فايزر بمحبار نبيت صحفت مدحانيت اوروبا نت بتكال فايزر زفره بيونتيك زبال كتابة ناي مصنعتن حقاونت ملباسن كزي كناواح حتى مسغروبيو اتي ازوم كتابتات ممكن يسعب يمزبل حسابات كبقاش جميرو حاده خابتي سكفتاتاتهم كا سينسيتين وان زبال عينت بروتين مسكفالنا يسرارع بروتين إذا حدش كتابة كورونا فيروس يمساسل بمخانو أكالاتنا أنصار زي بروتين انتدا أنت بود أمعبيلو أما هتسأنون نزا أم مسرح مدحنتي أقداس زخونة بروتين أكالات قوال نسيت بمنصاق ممكن كسعب يخيليو زبليو إذا حتو أب أنصار كتابة زقسقسلو دحر قصاتن محبراو مرخبيتاتن تقدحو دحر مزرقو خا بحلفنا أتحساسوا من أسيات كخفافل كيليو كتابتات مقصصار بزح حزب نمكياريوم تسريحهم زبل كالا حساباتون أبز قربا غزي أب أمازون برايم يوتوبيا اتبل بولدات فيلم مستزرقحت بزيادة زتلابع حساباتيو أبزا فيلم حادة سرح مدحانيت بزعبا مقصصار بزح حزب بزنبرو عقنو زحالفو دليت حادة سعال زمسل حمام دحر بمحاس نتسعال زيكونا نسرعت مفرسب كقوصاصر كتابة كمهزن كلها الترئي وهاب قال أمازون ستوديوس إذا تخطاطاليت فيلم ملؤ بملؤ لب ولداويتي أكوان تبلا مزا أقاتي مزولو هلو كنتات بمن نتصارقنا بزو حسب كتتراتر كإلها بمسرت إذ وهاب قال شحكوا إذا تخطاطاليت فيلم أب 15 مسكرم كلتشحن 10 ناذ هزبن تغلبت زيتا صحفتلو اوانغنا قدم 7 عامتات كخونن كلو زيتا سالتلو اوانا دما قدم كوفيد-19 زتلاليلو غزيات نيرو نابسنا فلطتاو حقتات مسن ملسكا بمسرت بدحر زز تقايدو زتفلاليو سنه فلطتاو مرمرات
እቲ ኣብ ክታበት ናይ ኮሮና ቫይረስ ዘሎ ጫሌዳ ማለት ኣሰራርዓ ፕሮቲን ምስ ሲንሲቲን 1 ኣዝዩ ውሑድ ኮዳት እዮም ዝካፈሉ እንተኾነ ንኽልቲኦም ከዛምዶም ዝኽእል ብዝሒ የብሉን ብመገዲ መግለጺ እዞም ስነ ፍልጠተኛታት ምምስሳላቶም ልክዕ ከምዚ ክልተ ነፍሲ ወከፎም 8 ቁጽርታት ዘጣመሩ ዝተፈላለዩ ቁጽርታት ቴሌፎን ሓደ ንጽል ቁጽሪ ጥራይ ምዝካፈሉ ማለት እዩ ብተወሳኺ እውን ኣብዚ ነዚ ጥርጣረታት ንምምርማር ኣብ ልዕሊ ጥንሲ ዘይብለን ደቂ ኣንስትዮ መጽናዕቲ ተኻይዱ ነይሩ ኣብዚ መጽናዕቲ ዝተሳተፋ ደቂ ኣንስትዮ ብዘይናተን ፍላጥ ንገሊአን ናይ ብሓቂ ክታበት ክወሃበን እንከሎ ንገሊአን ድማ ክታበት ዘይብሉ ፈሳሲ ከም ዝውጋእ ተገይሩ ብድሕሪዚ 23 ካብዘን ደቂ ኣንስትዮ ጥንሲ ክሕዛ ክኢለን ካብዘን 23 ድማ እተን 12 ናይ ብሓቂ ክታበት ዝተኸትበአን ነይረን ኣካየድቲ መጽናዕቲ ቀጻሊ ምክትታል ድሕሪ ምግባሮም ከዓ እዚ ክታበት ኣብ ደቂ ኣንስትዮ ምምካን ኣየስዕብን እዩ ናብ ዝብል መደምደምታ ክበጽሑ ክኢሎም እዞም መጽናዕትታት ብተወሳኺ ብኮቪድ-19 ምልካፍ ካብቲ ብክታበት ዝመጽእ ዝበኣሰ ሓደጋ ናይ ምምካን ከም ዘስዕብ ይሕብሩ ብመሰረት እዞም መጽናዕትታት ጥኑሳን ደቂ ኣንስትዮ በዚ ቫይረስ ምስ ዝጥቃዓ ዝለዓለ ሓደጋ ናይ ቅድሚ ግዚኦም ወይ ድማ ብሙታቶም ዝውለዱ ህፃናት ከጋጥመን ይኽእል ብተወሳኺ መልከፍቲ ናይ ኮቪድ-19 ኣብ ልዕልቲ ከም ኩሎም ተለኸፍቲ ከስዕቦ ዝኽእል ናይ ሞት ሓደጋ ዝለዓለ ናይ ጸቕጢ ደምን ኒሞንያን ሓደጋታት ከስዕበለን ይኽእል ካብዚ ብምሙርካዝ ከዓ ሓካይም ብሕልፊ ንጥኑሳን ደቂ ኣንስትዮ ንውሕስነት ዕሸለንን ነብሰንን ክታበት ኮቪድ-19 ብቐዳምነት ክወስዳ ይመኽሩ ብኻልኣይ ደረጃ ዝመጽእ ኣብ ብዙሕ ህዝቢ ዓለም ጥርጣረታት ኣብ ልዕሊ ክታበት ኮቪድ-19 ንኽሕድሩ ዝገበረ እዞም ክታበታት ሰባት ንመቋጻጸሪ ዘገልግል ማይክሮቺፕ ኣለዎም ዝብል እዩ ናብዞም ስነ ፍልጠታዊ መግለጺታት ቅድሚ ምኻድና ግና ማይክሮቺፕ እንታይ ዝብል ሕቶ ክምለስ ኣለዎ ናይ ማይክሮቺፕ መሳርሒታት ዝበዝሑ ሲሊንደራዊ ቅርጺ ዘለዎም ኮይኑ ግዝፎም ድማ ክንዲ ሓንቲ ዘርኢ ሩስ ይኸውን ብሓፈሻ መልእኽቲ ናብ ሓንቲ ስካነር ንከመሓላልፉ ሬድዮ ፍሪኩዌንሲ አይደንቲፊኬሽን RFID ቴክኖሎጂ ይጥቀሙ እዞም ስካነራት ዝተፈላለዩ ዓይነታት ክኾኑ እንከለዉ ኣብ መእተዊ ህንጻታትን ኣብ ናይ ባንካዊ ስርዓታትን ዝርከቡ ድማ ከም ኣብነት ክጥቀሱ ይኽእሉ እዞም ማይክሮቺፓት ኣብ ሰባት ክትከሉ ምስ ዝድለ ኣብ መብዛሕትኡ እዋናት ኣብ ትሕቲ ዓባይቶን ኣመልካቲቶን እዮም ብመጥባሕቲ ዝቕመጡ ሓደ ፍሉይ ናይ መለለይ ቁጽሪ ስለ ዘለዎም ከዓ በዛ ኣገባብ ነቲ ሒዞሞ ዘለዉ ሓበሬታ ናይ ወናኒኦም ናብቲ ስካነር ከሕልፉ ይኽእሉ ብተወሳኺ እዞም ቺፓት ኣካላት ሰብ ንኸይነጽጎም ምእንቲ ኣብ ውሽጢ ባዮ ኢነርት ግላስ ዝበሃል መሸፈኒዮም ዝቕመጡ ሓደ ካብቶም ኣሰከፍቲ ብዛዕባ ማይክሮቺፓት ዝመጽእ ንሰባት ዘሰክፍ ሕቶታት ከዓ መንግስቲ ነዞም ሰባት ንነፍሲ ወከፍ ምንቅስቓሳቶም ክከታተሎ ይኽእል እዩ ዝብል እዩ እቲ ስነ ፍልጠታዊ መልሱ ከዓ ኣይክእልን ዝብል ኮይኑ ንረኽቦ እዚ ዝኾነሉ ምኽንያታት ከዓ ማይክሮቺፓት ናይ ገዛእ ርእሶም ፀዓት ዘመንጭውሉ ኣገባብ ባትሪ ወይ ድማ ናይ GPS ተሃዋሲ ዘይብሎም ምዃኖም እዩ ኣሰራርሖኦም ልክዕ ከም ኣብ ሞባይልና ዘሎ ሜሞሪ ኮይኑ ኣብ ጥቓቶም ከለልይዎም ምእንቲ ፕሮግራም ዝተገብሩ ስካነራት ምስ በጽሑ ጥራዮም ዝበረበሩ ካልእ ኣሰካፋ ኣርእስቲ ናይ ጥዕናዊ ጎናዊ ሳዕቤናት ኣለዎም ድዩ ዝብል እዩ ነዚ መልሲ ንምርካብ ካብ ኣብ 1990 ክሳብ 2006 ዝተገብሩ መጽናዕትታት ከም ዝሕብርዎ ኣብ መንጎ ምጥቃም ማይክሮቺፓትን መንሽሮን ኣፈናዊ ዝኾነ ምትእስሳር ከም ዝተረኽበ ይሕብሩ እንተኾነ እቲ ዝተረኽበ ሓደገኛነት ብሚእታዊት ክልክዕ እንከሎ ካብ 0.8 ሚእታዊት ክሳብ 10.2 ሚእታዊት ዝዝርጋሕ ብምዃኑ ንዝነ ፍልጠተኛታት መደምደምታ ንኽህቡ ኣይኽኣሎምን
بأنصار እዚ ዝመጽእ ነጥብታት ከዓ ማይክሮቺፓት ብልክዕ ንሰባት ጠቕምታት ክህልዎም ይኽእል እዩ ዝብል ሕቶ እዩ። ሓደ ካብቶም ቀለልቲ ጥቕምታት ኣሳልጦ እዩ። ምኽንያቱ ማይክሮቺፕ ዘለዎም ሰባት ናብ ገዝኦም ይኹን ስርሖም ንኽኣትዉ ብዛዕባ መፍትሕ ምርሳዕ ክሽገሩ ኣይክእሉን እዮም። ወይ እውን ዝኾነ ዘይፍቀደሉ ሰብ ኣብ ገዝኦም ክኣቱ ይኹን ዝኾነ ከም መኪና ይኹን ካልእ ዝተፈላለየ ንብረት ብዘይፍቐዶም ከንቀሳቐስ ኣይክእልን እዩ። ብተወሳኺ ነዚ ቴክኖሎጂ ዝዓጠቑ ሰባት ናይ ባንኪ ሕሳባቶም ምዝካር ወይ እውን ናይ ባንክ ካርድታት ምስኦም መሓዝ ኣየድልዮምን እዩ። ናይ ባንኪ ሕሳባቶም ኣብ ዝኾነ ግዜ ምስኦም እዩ ዘሎ። ካልእ እዚ ኣብ ዓውዲ ውትድርና እውን ካልእ ጥቕምታት ክህልዎ ይኽእል እዩ። ምኽንያቱ ነፍሲ ወከፍ ናይ ኩናት መሳርያ ዋና ኣብ ምዝሕዛ ጥራያ ክትትኩስ ትኽእል። በዚ መንጽር ድማ ዝተማረኸ ኣጽዋር ካብ ጥቕሚ ወጻኢ ክኸውንን ንወነንቱ ድማ ዝያዳ ዘረብሕን ክኸውንን ከሎ ብፍላይ ንሰራሕተኛታት ጸጥታ ከዓ ካብ ገበነኛታት ንኽወርዶም ዝኽእል ሓደጋታት ከቃልል ዓቢ ተኽእሎ ኣለዎ። ካልእ እዚ ቴክኖሎጂ ዓቢ ዓወት ከመዝግበሉ ትጽቢ ዝግበረሉ ኣብ ዓውዲ ሕክምና እዩ። ሽሕ እኳ እዚ ቴክኖሎጂ ነቲ ናይ መወዳእታ መልክዑ ዛጊት ክሕዝ እንተዘይከኣለ ንመጻኢ ግን ህይወት ሰባት ዘድሕን ጥቕምታት ክርከበሉ ክኽእል እዩ። እቲ ዝቐለለ ክግለጽ ዝኽእል ጥቕሚ ከዓ ሰባት ቅልጡፍ ረድኤት ኣብ ዘድልዮም እዋን ሓካይም ነቲ ናይ ሕሙም ማይክሮቺፕ እስካን ብምግባር ጥራይ ኩሉ ናይቲ ሕሙም ሕክምናዊ ድሕረ ባይታ ክረኽቡን ብቕልጡፍ ድማ ረድኤት ክህብዎን ክኽእሉ እዮም። ብተወሳኺ እዚ ቴክኖሎጂ ብሰንኪ ናይ መልመስቲ ሓደጋ መሓውሮም ክቆጻጸሩ ንዘይክእሉ ሰባት ኣብ መንጎ ኣእምሮን ጭዋዳታትን ሓበሬታታት ብምትሕልላፍ ክንቀሳቐሱ ከኽእሎም ከም ዝኽእል ዝተፈላለዩ ዕዉታት ፈተናታት ተኻይዶም ብምህላዎም ንመጻኢ እዚ ቴክኖሎጂ ኣብ ዓውዲ ሕክምና ሓደ ካብቶም ኣገደስቲ ቴክኖሎጂ ክኸውን ትጽቢት ኣሎ። ክቡራት ተዓዘብትና ሓፈሻዊ ኣምር ማይክሮቺፓት ካብ ሓዝና እዞም መሳርሒታት ኣብ ውሽጢ ክታበት ኮቪድ-19 ኣትዮም ናብ ሰባት ክኣትዉ ይኽእሉ ድዮም ዝብል ሕቶ ክንምልስ ክንፍትን። እዚ ኣብ ማሕበራዊ መራኸቢታት ብሰፊሑ ዝዝረበሉ ጉዳይ ብመሰረት ዛጊት ተረኺቡ ዘሎ ስነ ፍልጠታዊ ጭብጥታት ጌጋ ምዃኑ እዩ ዝሕበር። ገለ ካብቲ ጌጋ ምዃኑ ዘራጉዱ ነጥብታት ድማ ቀዳማይ ከምታ ኣቐዲምና ዝገለጽናዮ ክሳብ ሕጂ በፂሑ ብዘሎ ቴክኖሎጂ መሰረት ማይክሮቺፓት ዘለዎም ዓቐን ክንዲ ዘርኢ ሩዝ ዝምድቃቕ እዩ። እዚ ዓቐን ድማ ብመንጎቲ ኣብ ክታበ ዝውዕል ዘሎ መራፋ ሓሊፉ ናብ ውሽጢ ሰባት ክኣቱ ኣይክእልን እዩ። ካልኣይ ዝመጽእ ነጥቢ እዞም ኣብዚ ግዜ ብዝተፈላለዩ ትካላት መፍረ መድሃኒት ኣብ ጥቕሚ ዝውዕሉ ዘለዉ ክታበታት ከም ማይ ንጹህ ዝኾነ ሕብሪዮም ዝውንኑ፣ ተኸተብቲ ድማ ቅድሚ ምኽታቦም ብመገዲ መዐሸጊታቶም ይሕሊፎም ክርእይዎ ይኽእሉ እዮም። ስለዚ ከዓ ኣብ ውሽጢ እዞም ክታበታት ዝኾነ ሕርኽረት ዘብል ወይ ዝግ ዝበለ ነገራት ብቐሊሉ ብዓይኒ ክፍለ ዝኽእል እዩ። ከም ሳልሳይ ክመጽእ ዝኽእል ነጥቢ ከዓ ኣቐዲምና ከም ዝገለጽናዮ ማይክሮቺፓት ናይ ገዛእ ርእሶም ባትሪ ወይ ምንጭ ናይ ፀዓት የብሎምን። ንኽንዲዚ ዝምድቃቖም ነገራት ፀዓት ክህብ ዝኽእል ቴክኖሎጂ ድማ ክሳብ ሕጂ ኣይፈረየን ዘሎ። ስለዚ እዞም ቺፓት ናይ ጂፒኤስ ትራንስሚተር ኣለዎም እንተበልና ፀዓት ክሳብ ዘይሃለዎም ግና እዚ ትራንስሚተር ምስ ሳተላይት ክራኸብ ኣይክእልን እዩ። ኣብዞም ዝተጠቕሱን ካልኦት ምኽንያታትን ብምምርካስ ድማ ክሳብ ሕጂ ማይክሮቺፓት ኣብ ውሽጢ እዞም ክታበታት ብምእታው ሰባት ንምቁፅጻር ይከኣል እዩ ናብ ዝብል መደምደምታ ዘብጽሕ ጭብጥታት ብስነ ፍልጠተኛታት ክርከብ ኣይተኻእለን ዘሎ። እንተኾነ ግና ክሳብ ሎሚ ብስነ ፍልጠት ተበፂሑ ዘሎን ብቐሊሉ ኣብ ጉግል ብምንዳይ ክንረኽቦም እንኽእል ሓበሬታ
ብዛዕባ ቺፕን ብዛዕባ ናይ ምምካን ተኽእሉን እዚ ልዕል ኢልና ዘጠቐስናዮ እኳ እንተኾነ ምስቲ ክታበት ኮቪድ-19 ኣብ ሓፂር ግዜ ናብ ስራሕ ምውዓሉን ከምጽኦ ዝኽእል ጎናዊ ሳዕቤን ንምልላይ ዝኣክል ግዜ ብዘይምርካቡን ከምኡውን ዓለምና ካብ ግዜ ናብ ግዜ ብቴክኖሎጂ ኣብ እትረቓቐሉ ዘላ ግዜን ሳዕቤናት ኮቪድ-19 ዶ ወይስ ሳዕቤናት ክታበት ኮቪድ-19 ይዛይድ ሓቢርካ ዝረአ እዩ። እምበኣር ክቡራት ተኸታተልትና እዚ ኣብ ዝሓለፉ ዳርጋ 2 ዓመታት ቀንዲ ዛዕባ ዓለምና ኮይኑ ዘሎ ሕማም ኮቪድ-19 ኣብ ልዕሊ ዞም ነዚ ሕማም ንምግታእ ተባሂሎም ዝፈረዩ ክታበታት ዝወሃብ ኣሰካፊ ርእይቶታት ብመንጽር ስነ ፍልጠት ካብ ዝተፈላለዩ መረበባት ሓበሬታ ተወኪስና ዘቕረብናልኩም ትሕዝቶ ነዚ ይመስል ነይሩ። ሰሰናዩ እናተመነናኻ ንፍለየኩም ኣዳላዊ ቶማስ በርሀ ምስ ኣቕራቢ ሙሴ ግርማጽዮን ብምዃን ኢና ኣብ ዘለኹሞ ሰላምን ጥዕናን